ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይ ሰዓት ዜናታት ሒዘ መጺአኩም ኣለኹ። መጀመርታ ግን ኣርእስተ ዜና። ሓድሽ ሕጊ ስደት ኤውሮጳ ንኤርትራውያንን ኢትዮጵያውያንን ክጸሉ ከም ዝኽእል ተገሊጹ። መራሕ ሓማስ ሰለስተ ደቁን ደቂ ደቁን ብመጥቃዕቲ እስራኤል ከም ዝተቐትሉ ገሊጹን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ሓድሽ ሕጊ ስደት ኤውሮጳ ንኤርትራውያንን ኢትዮጵያውያን ክጸሉ ከም ዝኽእል ተገሊጹ። ኤርትራውያንን ኢትዮጵያውያንን ብዝተፈላለየ ምኽንያታት ፖለቲካዊ፣ ቁጠባዊ፣ ስእነት ሰብኣዊ ሓርነትን ግህሰት መሰላትን ካልእን ዝጠንቁ ብብዝሒ ካብ ሃገሮም ወጺኦም ክስደዱ ጸኒሖም እዮም። እቶም ብዝተፈላለየ መንገዲ ተጠቂሞም ኤውሮጳ ዝበጽሑ ስደተኛታት እዘን ሃገራት ኣብቲ ዝረገጽዎ ኤውሮጳ ሃገር እውን ሕቶ መብዛሕትኦም ብቐሊሉ ዝምለስ ኣይኮነን። ብሓፈሻ ንስደተኛታት ዝምልከት ሕጊ ኤውሮጳዊ ሕብረት ነፍሲ ወከፍ ሃገር ዘለዋ ንስደተኛታት ዝምልከት ፖሊሲታት ከም ምኽንያት ምሕታት ዑቕባ ዘቕርብዎ ጉዳይ ኣተኣታትውኦም ናብተን ሃገራት ድሕረ ባይትኦምን ካልእን ተደማሚሩ እዩ ውሳኔ ዘውህብ። እቲ ብጉዳይ ስደተኛታት ኣመና ዝተሳቐያ ሃገራት ኤውሮጳ ኣብ መንጎ እቲ ዝኸተሞ ዓለም ለኻዊ ውዕላትን መትከላትን ምቕባል ስደተኛታትን ውሽጣዊ ማሕበረ ቁጠባዊ ፖለቲካዊ ኩነታትን ተቐርቂረን ኣብ ጉዳይ ስደተኛታት ዝተፈላለየ መምርሒታትን ቅጥዕታትን ከውፅኣን ከመሓይሻን ንምምሕያሽ ክዝትያን ጸኒሐን ኣለዋ። ድሕሪ ናይ ነዊሕ ዓመታት ዘተ ፓርላማ ኤውሮጳ ንሕግታት ፍልሰትን ሕቶ ዑቕባን ኤውሮጳ ሕብረት ብጽኑዕ ክመሓየሽ ኣጽዲቑ ኣሎ። ሕብረት ኤውሮጳ ካብ 2015 ኣትሒዙ ሕግታት ዑቕባን ስደትን ንክመሓየሽ ክሰርሕ ጸኒሑ። እዚ ሕጂ ተመሓይሹ ዘሎ ሕግታት ኣብ ውሽጢ 2 ዓመት ክትግበር እዩ። እዚ ምምሕያሽ መስርሕ ዑቕባ ንምቅልጣፍን ነቶም ዘይሕጋውያን ስደተኛታት ናብ ሃገሮም ዝምለሱ መንገዲ ንምሕያልን ዝዓለመ እዩ። ከምኡውን ኣባል ሃገራት ኤውሮጳዊ ሕብረት ሓላፍነት ሓተት ዑቕባ ንኽካፈላ ዝጠልብ። ኣብ ዝሓለፈ ዓመታት ኣስታት 380,000 ዝኾኑ ሰባት ብዘይሕጋዊ መንገዲ ዶባት ኤውሮጳ ሰጊሮም፣ እቲ ብዝሒ ኸኣ ካብ 2016 ንድሓር ዝተራእየ ዝለዓለ ቁጽሪ እዩ። ሕብረት ኤውሮጳ እቲ ርክብ ኣብ መንጎ ኣባል ሃገራት ዘሎ ሓበራዊ ግዴታን ድልውነትን ዘጣመረ ምዃኑ ይገልጽ። ዋላ እኳ ሓደ ሓደ ኣባል ሃገራት እቲ ሕብረት ንገለ ክፋል ናይቲ ስምምዕ እንተተቃወምኦ፣ ኣብ መወዳእታ ሚያዝያ ብብዝሒ ድምጺ ሙሉእ ተቐባልነት ክረክብ ትጽቢት ይግበር። ብመሰረት እቲ ወጺኡ ዘሎ ሕጋጋት፣ እተን 27 ኣባል ሃገራት ሕብረት ኤውሮጳ ካብ ከም ኢጣልያ፣ ግሪክን ስጳኛን ስደተኛታት ብብዝሒ ዝኣትወለን ሃገራት ኣሽሓት ስደተኛታት ክወስዳ ወይ ከዓ ኣምሳያኡ ብገንዘብ ክደጋገፋን ክግደዳ እየን። ብመሰረት እቲ ሕጊ ደብሊን ዝብል ንስደተኛታት ዝምልከት ስምምዕ፣ ዝኾነ ስደተኛ ኣብታ ቀዲሙ እግሪ ዘንበረላ ሃገር ዑቕባ ይሓትት። ብፍሉይ ኩነታት እንተዘይኮይኑ ናብ ካልእ ምስ ዝኸይድ ሕቶኡ ይንጸግ ወይ ድማ ናብታ መጀመርታ ዝኣተዋ ሃገር ብግዴታ ይምለስ ዝብል እዩ። በዚ መሰረት እቶም ብብዝሒ ናብ ጣልያንን ግሪክን ብፍላይ ዝኣተዉ ኤርትራውያንን ኢትዮጵያውያን ስደተኛታት ኣብዘን ሃገራት ብሰንኪ ዘሎ ድኹም ቁጠባን ትሑት ዕድላት ስራሕን ኣብኡ ዑቕባ ክሓቱ ይመርጹን እዮም። ብዝተፈላለየ መንገዲ ናብ ሃገራት ምዕራብ ኤውሮጳ ምስ ዝኸዱ እሞ ድማ ናይታ ዝኣተውላ ሃገር ኣሰር ኣጻብዕ እንተጸኒሑ ድማ ክከላበቱ ሕቶ ዑቕባኦም ክንጸግን ወይ ክዳጎኑን ጸኒሖም እዮም። ምናልባሽ እቶም ነቶም ስደተኛታትን ናብ ኩለን ሃገራት ፋሕ ናይ ምባል ዕድል ግብራዊ እንተኾይኑ ግን ዕድልካ ምጽባይ ይኸውን። እንተበጽሓካ ሃገር ኣየነይቲ ትኸውን ዝብል ስክፍታ ኣብ ቦትኡ ኮይኑ፣ ነቲ ትሑት ዕድል ተቐባልነት ዘለዎ ጉዳያት ሕቶ ዑቕባ ብቕልጡፍ ብምምርማር እቶም ኣመልከትቲ ኣብ ክሊ ኤውሮጳዊ ሕብረት ከም ዘይኣትዉ ምግባር ዘካትት እዩ። ብተወሳኺ እቲ ስምምዕ እቲ ሕቶ ዑቕባ ኣብ ውሽጢ 12 ሰሙናት ክረአን እቶም ተቐባልነት ዘይረኸቡ ሓተትቲ ዑቕባ ኣብ ዝሓጸረ ግዜ ናብ ሃገሮም ብግዴታ ክምለሱ ከም ዘለዎም እውን ዘገድድ እዩ። በዚ ሓድሽ ሕጊ መሰረት እቶም ስደተኛታት ቅድሚ ምእታዎም ኣብ ውሽጢ 7 መዓልቲ ንመንነቶም፣ ሕቶ ዑቕባኦም ኮነ ጥዕንኦም ዝምልከት ጽዑቕ ምርመራ ይግበረሎም። ካብ 6 ዓመት ንላዕሊ ዝዕድመኦም ቆልዑ ስደተኛታት ባዮሜትሪ ሓበሬታ ክእከብ እዩ። ምናልባሽ እውን ኣብቲ መስርሕ ሃንደበታዊ ምውሳኽ ክህሉ እዩ። ብዝተፈላለየ መንገዲ ናይ ስራሕ ይኹን ናይ ትምህርቲ ቪዛ ብዝኣመሰለ ኣገባባት ኤርትራውያንን ኢትዮጵያውያንን ናብዘን ሃገራት ምብራቕ ኤውሮጳ ኣትዮም ናብ ጀርመን፣ ሽወደን፣ ሆላንድ፣ ፈረንሳ ካብኡ ሰጊሮም እውን ናብ ዓዲ እንግሊዝ ክሰግሩ ጸኒሖምን ኣለውን። እዚ ሸነኽ ናይቲ ዝመሓየሽ ዘሎ ሕጊ እንተተተግቢሩ ነቶም ብዘይሕጋዊ መንገዲ ካብ ሃገሮም ዝወጹ ኤርትራውያን ኣሰካፊ እዩ ዝኸውን። እዚ ምምሕያሽ ሕጊ ፍልሰት ብክልተ ቀንዲ ፖለቲካውን ጉጅለታት ማለት ብናይ ማእከል የማናዊ ሰልፊ ህዝቢ ኤውሮጳ EPP ግሩፕ ከምኡውን ብናይ ማእከል ጸጋማውን ማሕበርነታውን ከምኡውን ዲሞክራታስን ክድገፍ ጸኒሑ እዩ። ክልቲኦም ጉጅለታት ኣብ ሰነ ኣብ ዝካየድ ባይታዊ ምርጫ ከጋጥሞም ካብ ዝኽእል ሓያል ብድሆ ክሃድሙ ይፍትኑ ኣለዉ። ቻንስለር ጀርመን ኦላፍ ሾልዝ ነቲ ውሳኔ ታሪኻውን ኣገዳስን ስጉምቲ ክብል ንኢዱ። ፕሬዚደንት ባይቶ ኤውሮጳ ሮበርታ ሞሰላ ኸኣ ኣብ ሕብረትን ሓላፍነትን ዘሎ ግቡእ ሚዛኑ ዝሓለወ ክትብል ገሊጻቶ። ንኹሉ ነገር ብሓንሳእ ኣይክትፈትሖን እዩ፣ ግን 10 ዕጽፊ ንቕድሚት ዘሰጉም እዩ ኢላ። ሃንጋሪ ዋላ እኳ ገደብ ፍልሰት ኣይሃልዎ፣ ዝኾነ ይኹን ዘይሕጋዊ ስደተኛ ከም ዘይትወስድ ኣፍሊጣ እያ። ቀዳማይ ሚኒስተር ፖላንድ ዶናልድ ታስክ ኸኣ ነቲ ንገለ ሓተትቲ ዑቕባ ምውሳድን ገንዘብ ምኽፋልን ዝብል ሓሳብ ዘይቅቡል እዩ ክብል ነጺግዎ። ፖላንድን ሃንጋሪን ዝኣመሰላ ሃገራት ምብራቕ ኤውሮጳ ኣብ ጉዳይ ስደተኛታት ብዘለወን ተሪር መርገጺ ምስቲ ሕብረት ክፈላለያ ጸኒሐን እየን። ይፍተዋ ኣይፍተዋ ግን ኣብተን ሃገራት ብሰንኪ ዘሎ ዓሌትነት ስደተኛ ከም መሰጋገሪ እንተዘይኮይኑ ኣብአን ክነብሩ ኣይመርፅዎንን እዮም። ብዙሓት ኣባላት ፓርላማ እቲ ሕብረት ዋላ እኳ ነቲ ውፅኢት ብሓጎስ እንተተቐበልዎ፣ ሓያሎ ካልኦት እውን እቲ ስምምዕ ፍጹም ከም ዘይኮነ ኣስተብሂሎምሉ ኣለዉ። ስሎቬናዊት ኣባል ባይቶ ማቲጃ ስኔሜክ ምስ ካልኦት ብምርዳእ ክንሰርሕ ንኽእል ኢና ክትብል እንከላ፣ ቤልጂማዊት ሂልድ ቮትስማንስ ከኣ ነቲ ሕጊ ፍጹም ኣይኮነን እኳ እንተበለት፣ ንሳ ግን ነቲ ምምሕያሽ ሕጊ ድምፂ ሂባትሉ እያ። ይኹን እምበር እቶም ጸጋማውያንን ናይ የማናውያንን ክንፊ ጉጅለታት ነቲ ስምምዕ ተቃዊሞሞ ኣለዉ። ኣባል የማናዊ ሃገራዊ ራሊ ፈረንሳ ጆርዳን ባርዴላ እቲ ምምሕያሽ ሕጊ ፍልሰት ምምሕያሽ ዘፍርሕ እዩ ብምባል፣ እቶም ሕብረት ኤውሮጳውያን ኣብቲ ብ9 ሰነ ኣብ ኤውሮጳ ዝካየድ ምርጫ ኣንጻር ፕሬዚደንት ኢማኑኤል ማክሮን ድምፆም ክህቡ ተማሕፂና። ኣብ ሓደ እዋን ተቃወምቲ እዚ ድምፂ ቀታሊ እዩ ክኸውን ኣይግብኦን እዩ ኢሎም ብምጭራሕ ካብ ነፈርቲ ወረቓቕቲ ብምድርባይ ነቲ ድምፂ ነጺጎሞ። ብዙሓት ዘይመንግስታውያን ትካላት እውን ንመንፈስ እቲ ተሃድሶ ክቃወሙን ተማሕፂነን። ኣምነስቲ ኢንተርናሽናል ድማ እቲ ናይ ሕጊ ምምሕያሽ ንስቓይ ሓተት ዕቑባ ዘጋድድ እዩ ኢሉ። ሓደ ካብቲ ዘይመንግስታውያን ትካላት ዘስምዖ ዘለዉ ልሙድ ተቃውሞ፣ እቶም ትሑት ናይ ምቕባል ዕድል ዘለዎም ሓተት ዕቑባ ሕቶም ኣብ ንኣሽቱ ደቡባዊ ደሴታት ወይ ድማ ኣብ ዶባት ኣብ ዝርከባ መዳጎኒ ማእከላት ከም ዝጅመርን ከምኡውን ፍትሓዊ መስርሕ ክረኽቡ ኣይክእሉን እዮም ዝብል እዩ። ሃገራዊ ፌደሬሽን ማሕበራት ቀይሕ መስቀልን ቀይሕ ወርሕን ኣብ ዶባት ንቡር መስርሕ ማእሰርትን ፍጥነት ጥርዝያን ክኽተል እዩ ዝብል ስጋት ኣለዎም። እቲ ቅልጡፍ ውሳኔታት ነቶም ዕቑባ ክረኽቡ ዝግብኦም ሰባት ሓደገኛ እዩ ክብል እውን ኣጠንቂቑ። መራሒ ሓማስ ሰለስተ ደቁን ደቂ ደቁን ብመጥቃዕቲ እስራኤል ከም ዝተቐትሉ ገሊጹ። ፖለቲካዊ መራሒ ሓማስ እስማኤል ሃኒያ ሰለስተ ደቁን ኣርባዕተ ደቂ ደቁን ብመጥቃዕቲ ነፈርቲ እስራኤል ከም ዝተቐትሉ ኣረጋጊጹ። እታ ደቁ ዝጓዓዙላ ዝነበረት መኪና ኣብ ቃዛ ከባቢ መዕቆቢ ስደተኛታት ኣልሻቲ ብእስራኤል መጥቃዕቲ ከም ዝተፈጸማ ምስ ሓማስ ዝምድና ዘለዎ ሚድያ ጸብጺቡ። ሰለስቲኦም ደቂ ሃንያ፣ ሓዚም፣ ኣሚርን መሓመድን ኣብ እዋን እቲ ኲናት ኣብ ቃዛ ከም ዝነበሩ ንኣልጀዚራ ሓቢሮም። ብተወሳኺ ደቂ ደቁ ዝኾና ሞና፣ ኣማል፣ ኻልድን ራዘንን በቲ ኣጸያፍን ፈራሕን ኢሉ ዝጸውዖ መጥቃዕቲ እስራኤል ከም ዝተቐትሉ ኣፍሊጡ። እቶም ቆልዑ በዓል ዒድ ምስ ቤተሰቦም ንምኽባር ይኸዱ ኣብ ዝነበሩሉ እዋን መጥቃዕቲ ከም ዝተፈጸመ ጸብጻባት ይገልጹ። ቅትለት ደቁን ደቂ ደቁን ግን ኣብ ልዕሊ ሓማስ ኣብ ቃዛ ንኽብጻሕ ዝደልዮ ስምምዕ ዘላቒ ምቁራጽ ተጻብኦ ለውጢ ከም ዘየምጽእ እቲ ፖለቲካዊ መራሒ ተዛሪቡ። ሰራዊት እስራኤል ነቶም ዝተቐትሉ ኣባላት ወታደራዊ ክንፊ ሓማስ እዮም ኢሎም። ሃኒያ በቲ መጥቃዕቲ ዝቖሰሉ ፍልስጤማውያን ሕክምና ናብቲ እቲ ፖለቲካዊ መራሒ ሓማስ ናብ ዝነበራ ርእሲ ከተማ ቀጠር ደውሓ ኣብ ዝመጻሉ እዋን ቅትለት ደቁን ደቂ ደቁን ከም ዘስምዐ ተሓቢሩ። ጸላኢ ንደቂ ዕላማ ምግባሩ እቲ ዝካየድ ዘሎ ስምምዕ ምቁራጽ ተጻብኦን እቲ ጉጅለ ዘለዎ መልሲ ቅድሚ ምልኣኹ መጥቃዕቲ ምፍጻሙ ሓማስ መርገጺኡ ክቕይር ክገብሮ እዩ ኢሉ እንተሓሲቡ ተጋግዩ ኣሎ ክብል ንኣልጀዚራ ተዛሪቡ። ኣብ ቴሌግራም ቻነል ሓማስ ኣብ ዝሃቦ ርእይቶ እውን መስዋእቲ ደቁን ደቂ ደቁን ክብሪ ስለ ዝተጎናጸፍኩ ንኣላህ የመስግኖ ኢሉ። ሰራዊት እስራኤል ኣብ ማእከላዊ ወሽመጥ ጋዛ ሰለስተ ዕጡቓት ወታደራዊ ክንፊ ሓማስ ከም ዘወገደ ብምግላጽ ደቂ እስማዒል ሃኒያ ከም ዝኾኑ እውን ገሊጹ። እቲ መግለጺ ብዛዕባ ቅትለት ደቂ ደቁ ዝሃቦ ርእይቶ የለን። ኣብዚ ሕጂ እዋን ኣብ ቃዛ ስምምዕ ምቁራጽ ተጻብኦ ንኽግበር ዓለም ለኻዊ ጸቕጢ ይውስኽ ኣሎ። ፕሬዚደንት ኣሜሪካ ጆ ባይደን እውን ሓላፊ ሲኣይኤ ዊልያም በርንስ ናብቲ ኣብ ካይሮ ዝካየድ ዘሎ ናይ መወዳእታ ዝርርብ ልኢኹ እዩ። ኣብዚ ዝርርብ ቀሪቡ ካብ ዘሎ ጠለብ ድማ 40 ኣብ እስራኤል ጅሆ ዝተታሕዙ ክፍትሑን 900 ፍልስጤማውያን ኣብ ኣብያተ ማእሰርቲ እስራኤል ክወጹን ብዝብል ይርከቦም። ሃኒያ ካብ 1980 ኣባል ምንቅስቓስ ሓማስ ኮይኑ ዝጸንሐን ከም መራሒ ሓማስ ዝውሰድን እዩ። ብ2017 ሓላፊ ፖለቲካዊ ቤት ጽሕፈት ሓማስ ኮይኑ ክምረጽ እንከሎ ኣብ 2018 ኣሜሪካ ኣሸባሪ ኢላቶ። ኣብቲ ኲናት ካልኦት ኣባላት ስድራ እውን ተቐቲሎም እዮም። ካልእ ወዱ ኣብ ለካቲት ክቕተል እንከሎ ሓውን ወዲ ሓውን ኣብ ጥቅምቲ ከም ዝተቐትሉ ኣብ ሕዳር ድማ ወዲ ወዱ ከም ዝተቐትለ ተገሊጹ ነይሩ። እምበኣርከስ ዝኸበርኩም ተኸታተልትና ናይ ሰዓት እዚ ዜና መሰናዶ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።